እቶም ዝሓደርኩም ድማ ከመይ ሓዲርኩም ንብለኩም። እታ መደብና ግን ከመይ ሓዲርኩም ትብል እያ። ስለዚ ኩላትኩም ኣብ ንግሆ ኣለኹም ክትኮኑ ተስፋ ገብር። ከመይ ትኾኑ እንዳበልና ነዚ ናይ ሎመዓልቲ መደብና እውን ጀሚርና ኣለና። ጠይብ፣ ምናልባት ሎሚ ዘለና እንታይ እዩ? ኣብቲ ዝሓለፈ ግዜ ንዝሃብክዎ ሓደ ሓደ ነገራት ነይሩ። ምናልባት ገለ መተሓሳሰቢ እሞ ቅድም ክህብ፣ ገለ ሰባት ኣለዉ፣ ማለት ክረኽቡኒ ዝደልዩ፣ ክድውሉ ክእሉ እዮም ማለት እዩ። ኣብ ፌስቡክ ዝድውሉ ሰባት፣ ኣብ ፌስቡክ መሊኡ ስለ ዝኾነ ክትሪኦ ወይ ክመጻካ ኣይክእልን እዩ። ዋላ ንሳቶም ደው ኢሎምልካ፣ ክትሪኦ ትኽእልን ኢኻ። ሶ ሕጂ እንታይ ይሓይሽ ማለት እዩ? በዚ ናይ ቲክቶክ ማለት እዩ። ኣብዚ ናይ ቲክቶክ ክትጽሕፉለይ ይሓይሽ ማለት እዩ። ምኽንያቱ ብኡ ኣትሊስት ክትሪኦ ትኽእል። ሶ ኣብ ቲክቶክ ዝጸሓፍኩም እንሻኣላህ ዝኾነ ናይ ሩቅያ ጉዳይ ተኾይኑ፣ ግለጽዎ ማለት እዩ። ገለገለ ሰባት ሰላም ዓለይኩም ጥራሕ ኢሎምኻ ስቕ እብሉ። ንዑ ትመጽእ ሰላም ዓለይኩም ኢልካ ከይድካ እዩ ኣይትፈልጥን። ትምልሰሉ ደሓር ይምልሰልካ። ነንእሽተይ ነንእሽተይ ይበካ። ሶ ሕጂ እታ ተድልየኩም ነገራት፣ እንታይ ግበርዋ? ከምዝን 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 ነይሩ እሞ ኢልኩም ሲ ኣትሊስት፣ እቲ ተውዲሕ ግበርዎ እቲ ክትጽሕፉ ከለኹም ማለት እዩ። ባረከላሁ ፊኩም። ወዓለይኩም ሰላም ወረሕመቱላህ ኩላትኩም። ጠይብ፣ ምናልባት ኣብ ዝመጽእ እንታይ ሽሙና መደብና፣ ገለገለ ደካትር ኣለውና፣ ሓደ ሓደ መሻይኽ እውን ኣለውና ክመጹ እዮም። እንሻኣላህ ክትከታተሉ ብጣዕሚ ጽቡቕ መደባት ኣሎ። ግን ንሕና ካበይ ናበይ ክንከይድ ከም ዘለና እቲ ህዝቢ ክጥቀመሉ ዝኽእል መንገዲ ኢና ንኸይድ ማለት እዩ። ህዝቢ፣ ኣብቲ ናብርኡ፣ ኣብቲ ህይወቱ፣ ኣብቲ ኣብ ባይታ ዘሎ ነገር ርኢና፣ እሞ ህዝቢ ከዓ ክጥቀም ዝኽእል ነገራት እንታይ እዩ? ሰብ ሎሚ ምናልባት ብሕክምና እንድሕር ርኢኹሞ ብዙሕ ሰብ የፍስስ ገንዘብ፣ ምናልባት እቲ ሕማም ናቱ ሕክምናዊ ኣይኮነን ይኸውን። ብጣዕሚ ይትዕብ ማለት እዩ። ካብ ዓዲ ናብ ዓዲ እውን ይኸይድ፣ ካብ ሃገር ናብ ሃገር፣ ይንቀሳቐስ። ግን ማዛል እቲ መረድ ናቱ ወይ ከዓ እቲ ሕማም ናቱ ከምቲ ዘለዎ ኩሉ ግዜ ይጸንሕ ማለት እዩ። ሕጂ ነዚታት፣ ኩሉ ንምዕጻው፣ እቲ ሰብ ጥዕንኡ ክረኽበሉ ዝኽእል መንገዲ፣ ኣብ ኢዱ ኣሎ ንብል ንሕና፣ ኣብ ኢዱ እዩ ዘሎ። ግን ኣይተጠቐመሉን ወይ ከዓ ከመይ ገይሩ ክጥቀመሉ ከም ዘለዎ እውን ኣይፈልጥን። ኩሉ ሰብ ኣይኮነን ከዓ ዝፈልጥ፣ ብዛዕባ ከመይ ገይሩ ክጥቀም ኣለዎ፣ ከመይ ገይሩ እንታይ ክገብር ኣለዎ፣ ከምዚ ሕማም መጺኡ ተባሂሉ። ኩሉ ግዜ ሰብ ዓደተን እንታይ እዩ ዘለዎ? እንድሕር ሕምም ኢሉ ሓደ ነገር ናብ ሕክምና እዩ ዝኸይድ፣ ናብ ሕክምና ኸይድ። ስለዚ፣ ኩሉ ግዜ ብሕክምና ዝናበር ሰብ ኣሎ፣ ነዊሕ ዝገበሩ ተሳቂዮም ገለመታት እንከለዉ ወላ እውን እቲ ሕክምና ዝወስዶ መድሃኒታት፣ ሕክምና ዝገብሩሎም ነገራት እውን ወላ ሓንቲ ዘይጠቕሞም ሰባት ኣለዉ። ከምቲ ዘለዉ ኩሉ ግዜ መህድኢ ይህቦም ኣብቲ ዝነበሮ ምለስ። ብኣንጻሩ እንዳበለ ኸይድ፣ እንዳገደደ፣ ካብዝን ናብዝን እንዳኸዱ፣ ካብ ኩሊት ይብልዎም ሓንሳብ፣ ድሓር ካብ ኩሊት ናብ ከምዚ ይብልዎም፣ ካብ ከምዚ ናብ ከምዚ፣ ወላ ሓንቲ ንሱ እውን ባዕሎም ወላ እቲ ሕክምና ስኒ ፈልዩ እዝን እዝን ይጸገምኩም ኢሉ፣ ክረድኣሉ ዝኽእል መንገዲ የብሉን። ሓደ ሓደ ግዜ ማለት እዩ፣ ኩሉ ሰብ ኣይኮነን። ገሊኡ፣ ናይ ብሓቂ ኦፕሬሽን ዘድልዮ ክህሉ ይኽእል፣ ዓመልያ ዘድልዮ ክህሉ ይኽእል፣ እቲ ሕማሙ ፍሉጥ ዝኾነ ነገራት። ስለዚ ግን ዝገርመኩም ኩሉ እቲ ሕማማት ዝበዝሕ ማለት እዩ፣ ዝበዝሕ፣ ወይ ጉድለታት ካብ ኣመጋግባ ክኸውን ይኽእል እዩ፣ ወይ ድማ፣ እቲ ሰብ ብነብሱ ማለት እዩ፣ ክቋጻጸሩ ዝግባእ ነገራት ብዘይ ምቁጽጻር። ንኣብነት ሕጂ ሽኮር እንውሰዶ። ሽኮር ሕጂ እንተ ደኣ ሓደ ሰብ ርያዲ ኮይኑ ኩሉ ግዜ እንድሕር ደኣ ነብሱ ዘንቀሳቕስ እንተ ደኣ ኮይኑ፣ እንደገና ኸዓ እቲ ዝተመገቦ ምግቢ በርን ዝገብሮ እንድሕር ኮይኑ፣ ዘቃጽሎ እንድሕር ኮይኑ፣ ከምኡ እውን ሽኮራዊ ነገራት ዘጉድል እንድሕር ኮይኑ፣ ብሕልፊ ድሕሪ ኣርባዓታት ዘሎ ግዜታት ማለት እዩ። ሕጂ እዚታት እንድሕር ዝገብር ኮይኑ ናይ ምክልኻል ዓቕሚ ናቱ ብዙሕ እዩ ማለት እዩ። ግን ኣብቲ ዝዓበኻሉ ግዜ እንድሕር ብዙሕ ሽኮር ትወስድ ኮንካ፣ እሞ ኣይትንቀሳቐስን እንተ ደኣ ኮንካ፣ ባዕልኻ ተኣሽሙ ተብል ኣለኻ፣ ተምፅእ ኣለኻ ሕማም ማለት እዩ። እንደገና እውን ክብደታት ምውሳኽ፣ ገለገለ ክብደታት እውን ብምውሳኽ እቲ ክብደት ንባዕሉ ዓብዪ ፀገም እዩ። ናይ ኣመጋግባ እውን ኢልና ኣለና፣ ሓደ ዓብዪ ፀገም እዩ። ሕጂ እንታይ ኢና ንብል ዘለና? እቲ ሰብ ብብዙሕ ነገራት ክከላኸለሉ ዝኽእል ሕማማት ኣሎ፣ ናብ ሕክምና ከይከደ ማለት እዩ። ነገር ግን ሕክምና ክኸይድ ኣለዎ ዶ? እዎ፣ ክኸይድ ኣለዎ። ኣይኸይድ ማለት ኣይኮነን። ሕክምና ክጥቀም የብሉን ማለት ኣይኮነን። ነገር ግን ክቃለሉ ዝኽእል ነቲ ሰብሲ፣ ሕክምናታት እንዳኸደ እንተ ደኣ ዘይሓዊ ኮይኑ፣ ስለዚ ሓደ ነገር ኣሎ ማለት እዩ። ስለዚ ቀዳምነት ንምንታይ ኢና ንሕና ከም ሙስሊሚን ብእንተኣሽሙ ደይ ንጅምር፣ ብቁርኣን ደይ ንጅምር፣ ብሩቅያ ሸርዕያ ደይ ንጅምር? ሕጂ ኣብኡ ኣድሂብካ ዶ ትሰርሕ? ብድሕሪኡ እቲ ነገር እቲ እንዳተበየነ እንድሕር ኮይኑ፣ ሜዲካል ጉዳይ እንድሕር ኮይኑ፣ ናብ ሕክምና ኬድካ ዓመልያ ክትገብር ተኾንካ ዓመልያ ትገብር፣ ወይ ብሕክምናዊ መንገዲ ነገራት ክምለስ ዝኽእል ነገራት ተኾይኑ ብሕክምና ምለስ፣ ቪታሚንስ ዝጎድለት ክኸውን ይኽእል እዩ፣ ብኸምኡታት ትምለስ። ስለዚ ሕጂ ግን ንሕና ብቐዳምነት ናብ ምንታይ ክንከይድ ኣለና? ኣዞም ከም ሙስሊሚን ሲ ናብቲ ኣላህ ስብሓን ወተዓላ ዝበለና፣ "ወኑነዚሉ ሚነል ቁርኣኒ ማ ሁወ ሽፋኡን ወራሕመቱ ሊልሙእሚኒን" ዝበለ ናብኡ ንኸይድ ማለት እዩ። ስለዚ እዚ ቁርኣን እዚ ሽፋእ ስለ ዝኾነ፣ ወበቲ ረሱል ሰለላሁ ዐለይሂ ወሰለም ዝበሉና መንገዲ እውን ኣዕሻብ ነገራት ንጥቀመሉ ብዙሕ ኣሎ ኣዕሻብ ነገራት። ስለዚ ከምዚ እንድሕር ጌርና ብዙሕ ነገራት እዩ ዝቃለለልና ማለት እዩ። ሓደ ሓደ ግዜ ሕክምና ነዊሕ ዓመታት ዝኸዱ ብሕክምና ስኒ ከብለሎም ኣይከኣልን። ወላሂ ብተኣሽሙ ይኸይድ። ኣብ ሓደ ሰለስተ መዓልቲ ገለ ወላ ሸውዓተ መዓልቲ ተቐሪኡሉ ሰብ እቲ ዝነበሮ ኩሉ ነገራት ይኸይድ። ሃዛ ትርኢ ኢኻ ያኒ። ስለዚ ሕጂ እዚታት ስለ ዘሎ ስለምንታይ ኣብ ሓደ ተኣሽሙ ነዊሕ ትገብር? ኣብ ሕክምናታት ትኸይድ፣ ትበልዕ፣ መድሃኒታት ውኻ ትውሕጥ፣ ቁሩብ ተኣሽሙ ምሕሳብ የድልየና ማለት እዩ። እቲ ቁርኣን ምሳኻ ኣሎ። ጠይብ፣ ሓደ ሓደ ግዜ ገሊኡ ሰባት ብለኻ፣ "ኣነ ይኸፍት እኳ እየ ቁርኣን ኣብ ዩትዩብ ከፊተ ሰሚዐ፣ ግን ጋና እቲ ተኣሽመይ ኣሎ።" ብዛዕባ እዚ ኸ እንታይ ንብል? ሕራይ ኣብ ዩትዩብ ክትሰምዕ ትኽእል ኢኻ፣ ጸገም የብሉን። ኣብ ሬድዮ ኹን ወይ ከዓ መሰጀል ጌርካ፣ MP3 ጌርካ ክትሰምዕ ትኽእል ኢኻ፣ ኣብ ገዛኻ ማለት እዩ። ሕጂ እንታይ እዩ ፍልልዩ? ንዓኻ ሓደ ሰብ ክገብረልካ እንከሎን ወይ ከዓ ዝፈልጥ ሰብ ክገብረልካ እንከሎን ወይ እስኻ ትሰምዖ ብቴሌቪዝዮናት ይኹን ብኻልእ ትሰምዖን፣ ወላ እውን ካብ ደቅኻ ሓደ ሰብ ክገብረልካ ማለት እዩ ንዓኻ። ሕጂ ኣብ መንጎ እዚ እንታይ እዩ ፍልልያት ዘሎ? ኦኬ፣ ቀዳማይ ነገር እቲ ምስማዕ፣ ክንሰምዕ እንከለና፣ ሩቅያ ገለ ክንሰምዕ እንከለና፣ ምናልባት እቲ ሕማም ዘሎና እንድሕር ንፈልጦ ኮይንና፣ ኦኬ፣ ንቋጻጸሮ ተኮይንና። እንድሕር ደኣ ዘይቋጻጸር ኮይኑ ሰብ፣ ቀዳማይ ነገር ኣብ ገዝኡ ሕጂ በይኑ ሰምዕ፣ እንዳሰምዐ እንከሎ ሕጂ ሓሚሙ። እንድሕር ሓሚሙ፣ ኣሕያነን ይቁም ዓለይሂ ወይ ከዓ ፌንት ኮይኑ ክወድቕ እዩ። ከምኡ ዝኸውን ሰብ ኣሎ። ሪኢኹም ኣለኹም ምሽ? እንድሕር ደኣ ከምዚ ስሕር ኣለዎ ኮይኑ ወይ ሓደ ነገር ኣለዎ ኮይኑ ወድቕ፣ ነብሱ ይፈልጥን። ሕጂ ነብሱ እንድሕር ዘይፈልጥ ኮይኑ ሰብ ወዲቑ ወይ ድማ በይኑ እንከሎ ዝንቀሳቐስ ተኮይኑ ከይተፈለጦ ስኒ ሓደ ሓደ ነገራት ገብር። ምናልባት ዓመራ ላዕሊ ተኮይኑ እኮ ክጸድፍ ይኽእል እዩ። ክጸድፉ ንኽእል እዩ። ከፊቱ ገለ ወፅእ። እሱ ይኮነን ዝወፅእ ዘሎ፣ እሱ ይኮነን። ወይ ክሃድም ይኽእል፣ ክኸይድ ይኽእል፣ ወይ ከዓ ካራ ኣምፂኡ ሓደ ነገር ገብር። ነብሱ ተኣሽሙ ክገብር ይኽእል። ከምዚታት ዝረኣናዮ ነገር ኣሎ። ወይ ድማ ነብሱ ክጎድእ ይኽእል። እቲ ሸይጣን ዝኣዘዞ ነገራት ይገብር ማለት እዩ። ምኽንያቱ ንሱ ኣይፈልጥን እዩ ዘሎ ነብሱ፣ ግን ይንቀሳቐስ ይኸይድ። ከምዚ ንኣብነት ሕጂ ሓደ ሰብ ሓሚሙ ኣይትርእይዎን፣ ይሕዞ ሰብ፣ ብዙሓት ሰባት ይሕዝዎ። በቃ መሓዝ ዝኣበዮም ሰብ ኣለዎ፣ ሓያል ክኸውን። ሓንቲ ጓል ኣንስተይቲ ከማን ከምኡ ትኸውን። ካላስ ክሕዝዋ ኣይክእሉን። እዚ ሓይሊ እዚ ካበይ ኣምፅኣቶ? መን እያ እዚኣ? ንሳ ኣይኮነትን። ስለዚ ከምዚታት ነገራት ስለ ዘሎ፣ ሓደጋ ኣለዎ ዶ? እወ ኣለዎ ሓደጋ። ከምቲ ኩነታት ናትካ ማለት እዩ። ጠይብ፣ ገሊኡ ሰብ ሕጂ ባዕሉ እውን ክቐርእ እቲ ዝበለጸ እዩ። እቲ ዝበለጸ ሕጂ ባዕልኻ ምቕራእ እዩ ንነብስኻ። ግን ትቆጻጸሮ ክትከውን ኣለካ እዩ። ትፈልጥ ክትከውን ኣለካ። ከምዚ ፌንት ዘይትኸውን ሰብ ወይ ኣእምሮኻ ዘይከይድ ትቐርእ ክትከውን ኣለካ። እንድሕር ከምዚ ኾንካ፣ ትቆጻጸሮ እንድሕር ኮንካ፣ እንታይ ትገብር ኣለኻ ትፈልጥ እንተ ደኣ ኾንካ ጸገም የብሉን። ግን ዘይፈልጥ ሰብ እንድሕር ኮይኑ ከምኡ ገይሩ፣ ላእ ንብሎ። ሕጂ ገለ ገለ ሰባት ምሽ ሓሚሙ ትቐርኣሉ፣ ነዊሕ ምስ ቀራእካሉ፣ ካብቲ ዘለዎ፣ ያኒ፣ 70 ካብ ሚእቲ ዝኸውን ይሓዊ ማለት እዩ። ብድሕሪኡ ኣብቲ መጀመርያ ፍጹም ነብሱ ዘይፈልጥ ዝነበረ፣ ድሓር ክትቀርኣሉ ከለኻ ግን ዓዲ ነብሱ ዝፈልጥ ኮይኑ ትረኽቦ ማለት እዩ። ስለዚ ኣብዚ ግዜ እዚ ባዕሉ ክቐርእ ትገድፎ ማለት እዩ። ባዕልኻ ቅራእ ትብሎ ሕጂ። ሕጂ ንነብስኻ ባዕልኻ ቅራእ ኢልካ፣ ስለዚ ኣለዎ ማለት እዩ። ኩነታት ኣሎ፣ መዓስ ኢኻ ትቐርእ ንበይንኻ፣ መዓስ እዩ ሓደ ሰብ፣ ንኣብነት ገሊኦም ኣብ መገዲ እንዳኸደ ይቐርእ፣ ወይ ኣብ መንገዲ እንዳኸደ ሩቅያ ሰምዕ ማለት እዩ ብመኪና ገይሩ። እንታይ ይኸውን እንታይ ይፈልጥ። እንድሕር ገለ ጸገማት ኣለዎ እንድሕር ኮይኑ ክጋጮ ይኽእል እዩ። ነዛ መኪና ክሪኣ ኣይክእልን እዩ። ስለዚ ኣብ ሓደጋ ክኣቱ ይኽእል። ሕጂ ቦታ ክንፈልጥ ኣለና፣ ከመይ ጌርካ ትገብር። ወላ ካብ ደቅና ሕጂ ንኣብነት ሓደ ሰብ ቅርኣለይ ትብሎ ወይ ኣዕሩኽትኻ ቅርኣለይ ትብሎም፣ ዝኾነ ሰብ ካብ ዓይላ ካብ ቤተሰብ ቅርኣለይ ትብሎ። ሕጂ እዚ ሰብ እዚ ክቐርእ እንከሎ፣ እንታይ ክገብር ክኽእል ኣለዎ? ከመይ ገይሩ ንዓኻስ የወድኣካ? ያኒ ክትቀርእ ከለኻ እንታይ እሞ ክገብር? ይቐርኣልካ፣ ይቐርኣልካ፣ ይቐርኣልካ። ጠይብ፣ መጨረሽኡ ከመይ ይገብር? ከመይ ገይሩ ክወፅእ ይኽእል እዚ ጅኒ እዚ? ወይ ነቲ ስሕር ዘሎ እንታይ እዩ ዘለዎ? ከመይ ገይሩ ክፈልጦ ይኽእል? ወይ እቲ ጸገም ናቱ እንታይ እዩ? ከመይ ገይሩ ክፈልጦ ይኽእል? ስለዚ ቁሩብ ሂንት ክህልዎ ጽቡቕ እዩ። ቁሩብ ፍልጠት ክህልዎ ብዛዕባ እዚ ጽቡቕ እዩ። ተረዲኣትኩም? ወይ ከዓኒ ንኣብነት ሕጂ እንዳተቐርኣሉ ከሎ ሰብ ፌንት ዝኸውን ሰብ ኣሎ። ጨሪሹ ኸላስ ደየለ። ሕጂ እዚ ከመይ ገይሩ ይምለስ? ከመይ ገይሩ ክምለስ ኣለዎ? ክትፈልጥ ኣለካ ማለት እዩ። ከመይ ጌርካ ትመልሶ? ምኽንያቱ በቃ ኣእምሮኡ የለን። ኣእምሮኡ እንድሕር ደየሎ ኮይኑ ሕጂ ወዲቑ ኸላስ ዘግ ኢሉ ካልእ ሰብ እዩ። ሕጂ ከምኡ ስእልካ ዳ ከምኡ ኢልካ ገዲፍካ ክትከይድ? ስለዚ እዚታት ነገራት ብሓፈሽኡ ኣትሊስት ቁሩብ እንተኣሽሙ የድልዮ ማለት እዩ። ገለገለ ሰባት ይደውሉልካ እዮም ከምኡ ብለኻ። ቀሪእና ቀሪእና ኣሎ ስኒ ሕጂ ከምዚ ኮይኑ እሞ እንታይ ክንገብር ብለኻ። ምኽንያቱ ስለ ዘይፈለጡ እንታይ ክገብሩ ከም ዘለዎም። ስለዚ እዚታት ካብቲ ኣብ ሩቅያ ዘጋጥም እዩ ማለት እዩ። ስለዚ ንበይንኻ ምቕራእ ጽቡቕ እንከሎ ግን ኮንትሮል ትገብሮ ክኸውን ኣሎ። ነብስኻ ከምዚ ፌንት ዘይከውን፣ ዋዒ ክትከውን እንድሕር ኮንካ ማለት እዩ። እንድሕር ኣለኻ ኮንካ ክትቀርእ ትኽእል ኢኻ ማለት እዩ። ዝበለጸ ከማን ባዕልኻ ንነብስኻ ምቕራእ እዩ። ባረከላሁ ፊኩም። ጠይብ። ኦኬ፣ ኣነ ኣተኹን ኣለኹ። ማለት ክኣቱ ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። ናይ ሎማዓንቲ ምስቲ ዘላትና ጉዳይ ግን ክንጀምራ ማለት እዩ። ባረከላሁ ፊኩም። ጠይብ፣ ሕጂ እንታይ ይብል? ንኣብነት እንታይ ኢና ሎሚ ክንዛረበሉ? ኣልኣጅናን እንታይ እዮም ዝፈትዉ? እንታይ እዩ ዝፈትውዎ ነገራት? ካብቲ ሰብ ዝገብሮ እንከሎ ስኒ ንዓኣቶም ዝዕድም ነገራት፣ ንዓኣቶም እሳቶም ዝፈትውዎ ነገራት ኣሎ፣ ወይ ከዓ ንሳቶም ሼር ዝገብርዎ ምሳኻ ነገራት ኣሎ። እንተ ደኣ ንስኻ በቲ ናይ መንገዲ ናይ ኣላህ ስብሓን ወተዓላ ናይ ረሱል ሰለላሁ ዐለይሂ ወሰለም ዘይትኸይድ እንድሕር ኮንካ ማለት እዩ። እንታይ ክትገብር ኣለካ ኣብ ከምዚ? ድሕር ከምዚ ጌርካ ስኒ እሳቶም ነዚ ነገር ዝጥቀሙሉ እዮም ትብሎ ነገራት ኣሎ። ሕጂ ንኣብነት ጅን ብጠቢዐት ናቶም እንታይ እዩ? الجن تتغذى على رائحة البخور። ሕጂ በኹራት ምሽ ኣሎ፣ ዕጣን፣ ገለመለታት፣ ከምዚ هي الأجنان يتغذوا هذا شو اسمه يتغذوا ማለት ካብዚ ይጥቀሙ እዮም፣ ወይ ከዓ يتغذوا ማለት እኮ ማለት ይበልዑ ክንብሎም ኣይንኽእልን፣ ምብላዕ ኣይኮነን፣ ግን ንኣካላቶም ንዓቶም ዝኸውን ነገር እዩ እዚ። ግን መዓስ እዩ ከምኡ ዝኸውን? إذا لم يذكر اسم الله سبحانه وتعالى። ብስሚላህ ኢልካ ዘይትገብሮ ነገር እንድሕር ኮይኑ፣ ንኣብነት ሕጂ ክትበልዕ ከለኻ ብስሚላህ ኢልካ እንድሕር ዘይበላዕካ እንታይ እዩ ዝኸውን? هو يأكل معك፣ እቲ በረካ ናትካ ይበልዖ ማለት እዩ። ስለዚ እቲ እስኻ ብስሚላህ ኢልካ ዘይትገብሮ ነገራት ሲ ንሱ ተጠቃማይ እዩ፣ ሓደ ካብቶም ተጠቀምቲ እዩ ማለት እዩ። ምኽንያቱ ናይ ኣላህ ስብሓን ወተዓላ ኣይትዝክርን ኣለኻ፣ ንረቢ ትዝክርን ኣለኻ። ስለዚ لم يذكر اسم الله سبحانه وتعالى عليها፣ እዚ ኩሉ ግዜ የተቀለው حتى من بخورات። ኣብ ገዛኻ ዕጣን ትገብር፣ ወላ ቡን ክገብር ከሎ ሰብ ዕጣን ገብር፣ ገለ ገብር፣ ከምዚታት ዝኾነ ዓይነት በኹር ጽቡቕ ኣሎ ገለ፣ ግን ብስሚላህ ኢልካ ክትገብሮ ይግብኣካ ማለት እዩ። ሕጂ እዚ ብዙሕ ግዜ ሰብ ኣይገብርን እዩ። ሓቀይ? ብዙሕ ሰብ ገብር ሪኢኹሞ ትፈልጡ? ብስሚላህ ኢሉ ዝገብር። እዘን ወላ ደቂ ኣንስትዮ ሕጂ ከፍልሓ ከለዋ ቡን ገለ ነቲ ዕጣን ብስሚላህ ኢለን ዝገብርኦ እስኪ ጸሓፉ። ኣብዚ ብዙሕ ሰብ ኣይገብርን እዩ። ብዙሕ ሰብ ኣይገብርን። ሕጂ ሪኢኹሞ፣ እዚታት ምፍላጡ ኣድላይ። ስለዚ ሕጂ ኩሉ ግዜ ኣብ ገዛኻ ክትበልዕ ከለኻ ይኹን ክትሰቲ ከለኻ ብስሚላህ እናበልካ ክትሰቲ የድልየካ ማለት እዩ። እንደገና ስብሓንላህ ነቲ ሪኢኹም፣ ሓታ ንዕጣን ሪኢኹሞ፣ هم يتغذوا بالبخور كمان። ካብቲ ስኻ ዕጣን ገለመታት ትገብሮ ኣብቲ ገዛኻ ስኒ፣ ምሽ ገለ ገለ ትሰምዑ ዶኒ፣ እዚ ዕጣናት ከምዚ ኣጋንንቲ ይጽውዕ ዶ ገለ ዝብል ነገራት ከምኡ ይብል ሰብ። ከምኡታት ኣይኮነን። ولكن هم يتغذوا፣ غذاء እዩ ንዕኦም። ካብኡ ስኒ ይወስዱ እዮም። ደስ እንዳበሎም እዮም ዝወስዱ። ምኽንያቱ ረቢ ስለ ዘይትዝክር ዘለኻ። ሕጂ ናቶም ጸገም እንታይ እዩ? ኩሉ ረቢ ዘይዝከረሉ ነገራት እዩ ንዕኦም ዝጠቕሞም። ኩሉ ኣላህ ስብሓን ወተዓላ እንዳዘከርካ ትገብሮ ነገር ከዓኒ ይቑረጽ ካብኦም። ይቑረጽ፣ ኣይጥቀሙሉን እዮም፣ ክጥቀሙሉ ኣይክእሉን እዮም። ስለዚ ብኸምኡ ኢኻ ወላ ክትበልዕ ከለኻ ብስሚላህ ኢልካ ትበልዕ ማለት እዩ። ሕጂ እቲ ትበልዖ ዘለኻ ኣወለን፣ እቲ ምግቢ ትበልዖ ዘለኻ ጥዕናዊ ዘለዎ ምግቢ ንክኾነልካ፣ ካልኣይ ነገር ተሳተፍቲ እሳቶም ዘይብሉ ምግቢ ማለት እዩ። ከምኡ እውን እቲ በረካ ናይቲ ምግቢ ኣብ ነብስኻ ኣትዩ ዝሰርሖ ምእንታን ጽቡቕ ገይሩ ክሰርሕ። ስለዚ ብዙሕ ነገራት ኣሎ፣ ንሕና ደይ ንሪኦ እሞ ደይ ንገብሮ፣ ግን ኣዝካር ብምግባርካ እቲ ኣዝካር ንዓኣቶም እንታይ ይገብሮ ማለት እዩ? ይቆርጾም። ንኣብነት ሕጂ ሓማም ክትኣቱ ከለኻ ስቕ ኢልካ እንድሕር ትኣቱ ኮንካን፣ ስቕ ኢሉ ዝኣቱ ሰብ ኣሎ። ሎሚ እንታይ ጋዜጣ ዘንብቡ ወላ ጀዋል ሒዙ ዝኣቱ ኣብኡ ገለ ከሚሳት ክህሉ ይኽእል እዩ። ከምዚ ዓይነት ዝኾኑ ሰባት ክህልዉ ይኽእሉ እዮም፣ ወላ ብፍላይ ኣብዚ ካልኦት ሃይማኖታት ማለት እዩ። ኣባና እንደ ኣነ ብዙሕ ኣይረኣኹን፣ ሙስሊም ኮይኑ ጀዋል ሒዙ ኣብቲ ውሽጢ ገለ ከም ዝገብር ገለ ሰብ ኣይረኣኹን ኣነ። ግን ክህልው ይኽእል ዶ? I don't know። ክህልው ይኽእል ይኸውን። ዘይፈልጥ ሰብ ክኸውን ይኽእል እዚ ማለት እዩ። ብዛዕባ ዲን ኣይፈልጥን እዩ፣ እንታይ ክገብር ኣለዎ ኣይፈልጥን እዩ ክኸውን ኣለዎ። ዝፈልጥ ሰብ ግን ሓማም ክኣቱ ከሎ اللهم إني أعوذ بك من الخبث والخبائث ኢሉ ኣቱ። ሶ ከምዚ ኢሉ ክኣቱ ከሎ ሕጂ እንታይ እዩ ዝኸውን? ኣላህ ስብሓነ ወተዓላ እቲ ንዕኡ ዝኣዚ ንዕኡ ዝጎድእ ነገራት ኣብቲ ሓማም ዘሎ እንታይ ይገብሮ? የልግሰሉ፣ የጽርየሉ፣ ኣይጎድኦን እዩ ማለት እዩ። لأنه الحمامات كله أكثر እንታይ ሽሙ ኣለዎ፣ ኣጋንንቲ ኣለዎ ማለት እዮም። إن هذا الحشوش محتضرة ኢሎም ረሱል ሰለላሁ ዐለይሂ ወሰለም። إن هذا الحشوش፣ ሕሹሽ ማለት ሓማማት እዩ። ሕጂ ኣብዚ ቁሩብ መሻይኽ እንታይ ዝበልዎ ኣለዉ? እቲ ሓማም ዝበሃል ሕጂ እዚ ከምዚ ቀደም ዝነበረ ጉድጓድ ኩዒትካ፣ ጉድጓድ ተኳዒቱ ስኒ ኣብኡ ከሎ ብላዕሊ ነዃል ገይሩ ኣብኡ ሰብ ቀልቀሉ ዝሰድድ ዓይነት እዩ። ሕጂ ኣብኡ እዩ ዝእከብ፣ ኣብቲ ታሕቲ እዩ ዝእከብ። እዚ እቲ ሓማም ቀንዲ ኢሎም ማለት እዩ። ግን ንስኻ ኣበይ ኣለኻ? ኣብ ካልእ ቦታ ኣለኻ። ኣብ ገዛኻ ኮይኑ ግን ናብ ካልእ ቦታ እዩ ዝእከብ። ሕጂ ፍልልይ ኣለዎ ይብሉ ማለት እዮም። ወላኪን ኣብ ገዛኻ ኮፍ ኢልካ ከለኻ ኣብ ገዛኻ ሓማም ተባሂሉ ዝፅዋዕ ግን ንሱ ስለ ዝኾነ፣ ስለዚ ናብኡ ክትኣቱ ከለኻ ኣዝካር ክትገብር ኣለኻ። ምኽንያቱ እንታይ ዝብል ነገራት ኣሎ መሻይኽ ባዕላቶም ኣብቲ ውሽጢ ሓማም ኮንካ ሓደ ሓደ ግዜ ክትዛረብ ከመይ ይብልዎ ማለት እዩ። ስለዚ እዚ ሓማም ድዩ ወላ ኣይኮነን ዝበሃል እዚ ናይ ሎሚ ኣፍስስ ኣቢልካዮ ማይ ናብ ካልእ ቦታ እዩ ዝኸይድ እምበር ኣብኡ ይቅመጥን እዩ። ሕጂ እቲ ዝቕመጥ ቦታ እዩ ሓማም ተባሂሉ ዝፅዋዕ። ከምዚ ጉድጓድ ተኳዒቱ፣ እዚ ናይ ቀደም ርኢኹሞ ሸፋጥ ገይሮም ዝሽፈጥ ገለ ዓይነት ከምኡ ማለት እዩ። ስለዚ በዚ ዝተፈላለየ ኣተሓሳስባ ህሉ፣ ግን ዓመተን ንሕና ሓማም ተባሂሉ ሕጂ ዝፅዋዕ ንሱ ስለ ዝኾነ ክትኣቱ ከለኻ اللهم إني أعوذ بك من الخبث والخبائث ኢልካ ትኣቱ። ስለዚ እዚ ሕጂ የፅርየልካ ማለት እዩ። ንሳቶም ክርእዩኻ ኣይክእሉን እዮም ንዓኻ። ስለዚ ሕጂ እንታይ ኢልና፣ ካብቲ በኹር፣ ዕጣናት ይኹን ገለመታት ይኹን እቲ ሰብ ዝገብሮ ካብኡ እውን ተጠቀምቲ ስለ ዝኾኑ ነዚ እንታይ ክትገብር ኣለካ? ላዝም ተዝኩሩ ላህ ስብሓን ወተዓላ ኩሉ ግዜ ብስሚላህ ኢልካ። ወላ እውን ኣብ ሕጂ ብፍላይ ደቂ ኣንስትዮ ኣብ መጥበኽ ክሰርሓ ከለዋ ማይ ውዒ ይገብራ። ሕጂ ማይ ውዒ ጌርካ ስቕ ኢልካ ኣይትገብሮን። ማይ ውዒ ትገብር ተኾንካ ብስሚላህ ክትብል ኣለካ። ሊኣኑ ብማይ ውዒ ዝመፅእ ነገራት ኣሎ። ማይ ውዒ ሕጂ ኣብቲ ቦታ፣ ኣብቲ ሖጥ ማለት እዩ፣ ፍጥረታት ኣለዉ። ስለዚ ክሃስዩኻ ክእሉ እዮም ንሳቶም። ወክንደይ ርኢና ማለት እዩ። ሓደ ግዜ ኣብ ምስሪ እንታይ ነይሩ? ደቂ ኣንስትዮ ማለት ኣዋልድ እየን፣ ኣብ ሓደ ቤተሰብ እዩ፣ ፋሚሊ። ሕጂ እታ ሓንቲ መፅያ ውዒ ዘይቲ ማለት እዩ ኣብቲ ሖጥ ደፊኣቶ። ብድሕሪኡ ሓሚመን፣ ዘን ኣዋልድ ሓሚመን። ብፍላይ ንሳ ብጣዕሚ ብርቱዕ ሕማም ሓሚማ፣ ገለ እቲ ጅኒ ሃላስ ይዛረብ፣ ኬፍ ከመይ ገይራ ደቅና ትቐትለልና ኢሎም ማለት እዩ። ደቅና ቀቲላትልና፣ ገዛና ኣፍሪሳትልና፣ ያኒ ኣብኡ ነብሩ ነይሮም ማለት እዩ። ስለዚ ሕጂ ብስሚላህ ብዘይ ምባል ኳይ፣ ብስሚላህ ኢልካ እንድሕር ጌርካዮ፣ ኻላስ፣ ሳቶ ረቢ የፅርየልካ ማለት እዩ፣ የለውን። ሶ እቲ ኣስካር ብጣዕሚ ጠቓሚ ነገራት እዩ። እንድሕር ኣስካር ንገብር ኮይና ብዙሕ ነገር ኢና ነብል ማለት እዩ። ካልእ ነገራት ኣሎ፣ ማለት ሲ ከምዚ ሕጂ ንኣብነት ኣልጅን እንታይ ይፈድሉን ኣው ትፈድሉ ነጃሳ፣ ነጃሳ ዘለዎ ቦታ ይደልዩ፣ ይፈትውዎ ማለት እዩ። ነጃሳ ዘለዎ ቦታ እዮም ዝፈትዉ። ከምዚ ጓሓፍ ንኣብነት ሕጂ ኣብ መንገዲ እንዳኸድካ ጓሓፋት ኣሎ። ምሽ ሓደ ሓደ ግዜ ኣብ ሃገርና እኮ ሓደ ሓደ ፅቡቕ ባህልታት ኣሎ። እቲ ጓሓፋት ዘለዎ ቦታ ኣይትኺድ፣ ቀትሪ ገለ ይብሉኻ። ከምኡ ዝበሃል ንሰምዕ ኢና ነው። ሕጂ ኩሉ ግዜ እቲ ምኻዱ ደይኮነ ናብኡ ስኒ እቲ ኣስካር ምግባርካን ደይምግባርካን እዩ እቲ ዝውስኖ ማለት እዩ። ዘይምኻድ ልክዕ እንድሕር ኣብኡ ደይከድካ ኣብኡ ኣስካር ኣይትገብርን፣ ኣብኡ ስለ ትኸይድ ዘለኻ እዩ። ስለዚ ሕጂ ሓደ ሰብ ሸቓ እንድሕር ደይኣተወ፣ እንድሕር ዘይኣተወ ኮይኑ ሸቓ እንታይ እዩ? ሓንቲ ይመፅኦን እዩ፣ ኣይኣትውን እዩ ዘሎ ነው። እንድሕር ክትኣቱ ኮንካ እዩ ሕጂ ዘሎ። ስለዚ ኣብ ጎዱፍ ዝኾነ ነገራት፣ ኣብ ሕማቕ እንታይ ሽሙ ዝቕመጠሉ፣ ናይ ጨና ዘለዎ፣ ሕማቕ ነገራት ዘለዎ፣ ወይ ከምዚ ነጃሳ ዘለዎ ነገራት ኣብኡ እዮም ንሳቶም ዘለዉ። ስለዚ ብኡ ገፅካ ክትሓልፍ ከለኻ ወይ ድማ ኣብኡ ክትቀርብ ከለኻ፣ ኣዝካር ክትገብር ኣለካ ማለት እዩ። أعوذ بالله من الشيطان الرجيم ኢልካ ኣዝካር ትገብር ማለት እዩ። ስለዚ እዚ ሓደ ካብቲ እሳቶም ዝደልይዎ ቦታ እዩ። ስለዚ وحتى الشياطين نفسهم والجن والشياطين تتقرب في الأنجاس. ያኒ ሕጂ መሰለን ሓደ ሰብ ነጅስ እንድሕር ኮይኑ፣ ነጅስ ማለት ዘይሕፀብ ዘየብል ምሻሎ፣ ዘይሕፀብ እንድሕር ኮይኑ፣ እቲ ኣብ ነብሱ ቀልቀላት ወይ ኣብ ነብሱ ብዘይ እንታይ ሽሙ ብዘይ ሕማም ማለት እዩ። ገሊኡ ሕጂ መጅቡር ዝኾነ ሰብ ኣሎ፣ ግን ገሊኡ ኣሎ ነጅስ እንድሕር ኮይኑ፣ ሽንቱ ጠረብረብ እንዳበለ ኸይድ፣ ገለ ገለ ንሪኦ ነርና ቀደም ኣንስቲ ኣብ መንገዲ ሽን ኣቢለንሲ ኸላስ ስቕ ኢለን ኸዳ፣ ብሕልፊ ኣብቶም ካልኦት ሃይማኖት ማለት እዩ። ያኒ ሙስሊም ኣትሊስት ኣብ ሩቕ ሒዙ ኣቱ፣ እንታይ ሽሙ ስቲንጃ ገብር እዩ፣ ክኣቱ ከሎ ይሕፀብ እዩ። ፍሉጥ እዩ ኣብ እስልምና ማለት እዩ፣ ምሕፃብ ገለ ኣሎ። ግን ኣብቶም ካልኦት እንድሕር ዲኻ ክኸዱ ከለዉ እንታይ እዩ? ኣብ መንገዲ ሽን ኣቢላ ስቕ ኢላ ትኸይድ፣ ወረረረር እናበላ ከላ። ሕጂ ነቲ ዳንጋ ኣድዩ ገለ ከምዚ ባዕላ ብኢዳ ከምዚ ጌራ ትድርዞ። ያኒ ሱብሓንላህ። እዚ ሪኢኹሞ ትኾኑ እዚታት። ቆልዑ ስለ ዝነበርና ንሕና ከምኡ ዓይነት ዝዝከረና ማለት እዩ። ስለዚ ሕጂ እዚ እንታይ እዩ? እዚ ነጃሳ እዚ የተቐረብ ኣሸያጢን ወልኣጅናን። ሕጂ ኣብ ከምዚኦም ሰባት የተቐረብ ኣክተር። ከምዚ ነጃሳት እዩ ዝፈቱ። ሓታ እዞም ስሕር ዝገብሩ የእምሩሁም ቢነጃሳ። ነጃሳታት ኣለዎም። ስሕር ዝገብር እንድሕር ኮይኑ ሰብ፣ ስሕረኛ እንድሕር ኮይኑ ኣብ መስጊድ ብዙሕ ኣይመፅእን እዩ። የለን ኣብ መስጊድ ኣይትረኽቦን ኢኻ። ምኽንያቱ ነጂስ ኣይከይድን እዩ ናብኡ። ዋላ እንተኸደ ብነጃሳ ገይሩ ይሕፀብ። ብሽንቲ ገይሩ ውዱእ ይገብር። هذا أمر ናይ ሸይጣን እዩ። ስብሓንላህ ከምዚ እዩ። ስለዚ ሕጂ هم يحبون في النجاسة፣ ነጃሳ ዘለዎ ቦታ ፈትዉ። ነጃሳ ዘለዎ ቦታ ከዓኒ ብጣዕሚ ንሕና ኣዝካር ክንገብረሉ ዝግባእ ማለት እዩ። ኣብ ሓይዋናት ከኒ፣ ኣብ ሓይዋናት ሕጂ ብፍላይ السحراء ዝጥቀሙሎም ሓይዋናት ኣለዉ። ንኣብነት ሕጂ ኣልሓይዋናት ደራሁ ኣለዋ፣ ጸሊም ደርሆ ብለካ፣ ኣው ርግቢት፣ ፍሉይቲ ርግቢት፣ ወይ ድሙ፣ ወይ ከምዚ በዓል ጠበቕ፣ ወይ ተመን። መብዛሕትኡ ግዜ ጸሊም ይብሉ፣ እንድዒ ጸሊም ይፈቱ። ከምዚታት ነገራት ይፈድሉን ኣልዋን ኣስወድ ኩሉ ግዜ እዚኦም ጸሊም ዝኾነ ነገራት። ሕጂ እዚኦም ንምንታይ እዮም ዝገብርዎም? ቀዳማይ ነገር ኣው ነቶም ሸያጢን ዘለዉ ደብሕ ገብሩሎም፣ ደብሕ ገብሩሎም ቁርባን ማለት እዩ። እዚ ቁርባን ዓይነት ንሸያጢን ይህብዎም። ወይ ድማ ኣብ ስሕር ኣብ ገለመታት يستعملوهم في السحر። ከም ዝግበር፣ ከም ዝግበር ይብለካ። ንኣብነት ሕጂ ሓደ ሰብ ስሕር ገይሩ ስኒ ናብ ሓደ ሰብ ከይዱ እንታይ ይብሎ? በጊዕ ጸላም ኣምፅእ ይብሎ። በጊዕ ጸላም ኣምፅኡ ብኡ ገይሩ በዚ ጌርካ ተሓፀብ ይብሎ። ኦፍ ኮርስ እቲ ስጋኣ ንሱ በልዖ ማለት እዩ። ንዓኻ ነቲ ሓደ ግን ደም ገይሩ ሓፅቦ ማለት እዩ። ሕጂ ቀዳማይ ነገር እቲ ስጋ ተጠቒሙሉ ኣሎ ንሱ። ወላ هذا الذبح نفسه للشيطان እዩ ነይሩ። ተረዲኩም? እዚ ዓይነት ተኣሽሙ ንሸያጢን እዩ ነይሩ። ስለዚ እዚ ኩሉ ብፍላይ ሕማቕ እንዲ ሽርክ እንድዩ፣ ግን እቲ ሶም ዝገብርዎ ኢና ሕጂ ንዛረብ ዘለና። ወልኣጅናን እቲ ሶም ዝፈትዎ ነገራት ማለት እዩ። ስለዚ ነዚኣቶም ሕጂ ኣብ ከምዚኦም ፈትዉ፣ ከም ዝግበረለይ፣ ከም ዝግበረለይ። ሰብ እንድሕር ሓሚሙ ጸላም ደርሆ ሕረት ወይ ከዓኒ ጸሊም በጊዕ ወይ ከምዚ ወይ ከምዚ ወይ ግመል ዶ ወላ ጸሊም ጸሊም ወይ ብዕራይ ይብለካ። ብዕራይ ኣምፃ ይብለካ። ስለዚ ሂብካዮ ትኸይድ ማለት እዩ። እሱ በዚ ገደም ተሓፀብ ይብለካ። እቲ ተኣሽሙ ክንድርብዮ ኢና ብል፣ እሶም በልዕዎ ማለት እዩ። ስለዚ እዚ ብምሉኡ እዚታት እቲ ንሶም ዝፈትዎ ማለት እዩ። እንሻላህ ሚዩት ግበራ ናስር። ስለዚ እዚታት ንሪኦ። ካልእ ሕጂ ፍዕለ ንሳቶም ሕጂ እንታይ እዮም ዝደልይዎ? ኣብ ሽርክ እንድሕር ክኸውን ኮይኑ ነዚኦም ብፍላይ ኣብ ሽርክ ይጥቀምሎም ማለት እዩ። እቲ ሽርክ ሕጂ እንታይ እዩ? ኣዘብሕ ደዋጅን ክኸውን ይኽእል እዩ። ወይ ከዓ ኣዘብሕ ዝኾነ ነገራት ካብዚ እንስሳት ኣምፂኻ ስኒ ልጂን፣ ነቲ ጅኒ፣ ነቲ ሳቶም ዘስተዓምልዎ ዘለዉ ዋጋ ናቱ ከፍልዎ ኣለዉ። ሕጂ እቲ ምግብታት እኮ ኣይኮነ፣ እሶም ሕጂ እንታይ እዮም ደልዩ? እቲ ምሽ ኣላህ ስብሓን ወተዓላ ክንሓርድ ከለና ንዑ ጥራሕ ኢና ንሓርድ። ንኣላህ ስብሓን ወተዓላ ኢና በጊዕ ክትሓርድ ከለኻ፣ ከምዚ ቁርባን ዝበሃል ወይ ከዓኒ ዝኾነ በጊዕ ክትሓርድ ከለኻ ኣብ ዓረፋ ትሓርድዎ ንኣላህ ስብሓን ወተዓላ እዩ። ብስሚላህ ኣላሁ ኣክበር ኢልካ ትሓርዶ ንኣላህ እዩ። ንኻልእ ኣይሕረድን እዩ። ንኻልእ ፈጺምካ ኣይትሓርድን ኢኻ። ስለዚ እዚ ብምሉኡ እንድሕር ደኣ ንጅኒ ዝሕረድ ኮይኑ፣ ሃዛ እቲ ዝፈትዎ ነገር እዩ፣ እቲ ጅኒ ማለት እዩ። ንዕኡ ዝሓርድሉ ይፈትዎም፣ ብጣዕሚ እዩ ዝፈትዎም። ስለዚ እዚ ሓራም እዩ፣ ደብሕ ልጅን፣ وهو محرم باتفاق العلماء سلفا وخلفا። ወላ ቀዳሞትን ወላ ዳሕረዎትን ዝመፁ ዑለማታት ብምሉኡ الذبح لغير الله፣ ያኒ እዚ ማዕሩፍ እዩ ኣብ እስልምና፣ ወልጅን ማዕሩፍ እዩ፣ ሓራም እዩ ማለት እዩ። ከምዚ ምፅእ ተይልካ ላ ኢኻ ትብሎ። ሓታ ይኹን ዙባበን፣ ወላ እውን ፃፀ ምፅእ ተይልካ፣ ምሽ ፃፀ ንእሽተ እያ፣ ኣይትህቦን ኢኻ። ዝኾነ ነገር ዝሕረድ ቁርባን ተባሂሉ ዝፅዋዕ ከምዚ ግበር ተይልካ ላ። ስለዚ እዚ ኣስለን ከምኡ ዝብል ሰብ እንድሕር ኮይኑ ክትከዶ እውን የብልካን። ከምኡ እንድሕር ኢልካ ኮይኑ ከዓ ኣዕርፍ ኢኑ ሃዛ ደጃል ብድሕሪኡ ትኺድ። ኣይትኺዶ። ስለዚ فلا يجوز للمسلم أن يأكل منه حتى ወላ ሙስሊም ድሕር ኮይኑ ካብኡ ካብዚ ንغير الله سبحانه وتعالى ዝተሓረደ ንጅኒ ዶ ንገለ ኢሎም ዝሓረድዎ ካብኡ ክትበልዕ ከማን ሓራም እዩ። ግደፍዎ። ምስ እስትዕማሉ ጥራሕ ደይኮነሲ፣ ገለ ክትገብር ካብኡ ክትሕፀቦ ዶ ከምዚ ግበር፣ ከምዚ ግበር ዝብል እሱ ገዲፍካስ ወላ ካብኡ ክትበልዕ ከማን ሓራም እዩ። ስለዚ እቲ ዘይፈልጥ እንድሕር ኮይኑ ሰብ ከምዚ ዝገብር ክምለስ ኣለዎ። ፈፂሙ ክምለስ ይግብኦ ማለት እዩ። ሊኣኑ እዚ ብጣዕሚ እቲ ዝኸፍአ ነገር፣ الذبح لغير الله ማለት እዩ። ናብ ሽርክ ኣትዩ እዩ። ንጅኒ ንሸያጢን እንታይ ሽሙ ገብሮ ይሓርድሎም ማለት እዩ። ሶ እዚ ካብዚ ክንጥንቀቕ ይግባእ፣ ካብዚ ከዓ ከነልግስ ይግባእ ማለት እዩ። ከሙስሊሚን ማለት እዩ። لعن الله من ذبح لغير الله ይብል። الرسول صلى الله عليه وسلم እንታይ ይብሉ? ኣብ ሰሒሕ ሙስሊም لعن الله من ذبح لغير الله። ብጀካ ንኣላህ ሲ ንኻልእ ዝሓርድ ንዓኣቶም ክቐርብ ኢሉ እኳ እዩ። ናብኣቶም ተቐርበን ቁርባን ዝበሃል እንታይ ግን ንዓኣቶም ተቐርበን ኢሎም ንዕኦም ክቐርቦም ከምዚ ግበር ስለ ዝተባሃለ እዚ ጅኒ ከምዚ እዩ ዝፈቱ፣ ከምዚ ግበረሉ፣ ከምዚ ሕረደሉ፣ ከምዚ ቀይሕ ዶ ብጫ ዶ ገለ እዚታት ኩሉ لغير الله ብጀካ ንኣላህ ዝሕረድ ንኻልእ እንድሕር ሓሪዱ لعن الله سبحانه وتعالى هو ملعون። ኣብ ሽርክ ኣትዩ እዩ ዘሎ ኣስለን። ስለዚ ካብዚ ክንጥንቀቐሉ ይግባእ ማለት እዩ። ስለዚ ሕጂ እንታይ ኢልና? እቲ እሳቶም ዝፈትዎ ያኒ ሹፉ ኣልእስላም ወላሂ ሓንቲ ነገር ኣብዚ ክንብል እስልምና ማለት እዚ ሕጂ ምሽ ደቀቕቲ ነገራት እዩ። ሹፉ ደቀቕቲ ነገራት ኣትዩ እዩ ዝነግረካ። ሊኣኑ እቲ ደቀቕቲ ነገራት እዩ ንዓኻ ዝጎድእ። እቲ ደቀቕቲ ነገራት ኣሎ ዘይፈልጦ ሰብ ዝጉዳእ ኣሎ ማለት እዩ። ዕድሚኡ ሙሉእ ይጎዲእዎ ነበር። ዕድሚኡ ሙሉእ ይሓምም። ነዊሕ ዘመን ይሓምም ብሰንኪ ንእሽተይ ነገር። ሕጂ እዛ ንእሽተይ ነገር እዚኣ መን ይፈጢርዋ? ኣላህ ስብሓን ወተዓላ። እዚኦም መክሉቃት እዚኦም መን ይፈጢርዎም? ኣላህ ስብሓን ወተዓላ። እሱ እዩ ሕጂ ዝነግረና ዘሎ። እዚኦም ዝፈጠርክዎም፣ እዚኦም ኩሎም እዚኦም ዝፈጠርክዎም እዚኦም እሳቶም ሲ እዚኦም ይጎድኡ እዮም፣ ጉድኣት ኣለዎም። ስለዚ ካብዚ ጉድኣት ናታቶም ከምዝን ከምዝን ጌርኩም ገበሩ ኢሉ ዝነግር ሃይማኖት ብጀካ እስልምና ካሊእ የለን። ብደቂቕ ዝነግረካ፣ ዲታይልስ ገይሩ ዝነግረካ ብጀካ እስልምና ካሊእ የለን ማለት እዩ። ልክዕ ኣብ ካልኦት ሸይጣን ተባሂሉ ዝፅዋዕ እዩ። ይፈልጥዎ እዮም ሸይጣን ምዃኑ። ግን እቲ እሱ ዝገብሮ ይገብሩ፣ እቲ እሱ ዝብሎም ከማን ይገብሩ ማለት እዩ። ብኸመይ? ምናልባት፣ ካልእ ዘረባ ክኸውን ይኽእል እዩ። ስለዚ፣ እንታይ ኢልና ኣለና ሕጂ? እቲ ኣሱሓራ ዝጥቀሙሉ፣ ጠሪቅ ናታቶም፣ ብጣዕሚ ዝተፈላለየ ጠሪቅ ጥሩቅ ኣለዎም፣ ዝተፈላለየ፣ መንገድታት ኣለዎም። ንሶም ይጥቀሙ፣ ገንዘብ ወስዱ ካብቲ ሕብረተሰብ። እንደገና ከዓ ንሳቶም ንባዕላቶም ኣብ ሽርክ ኣትዮም ንዓኣቶም እንዳተገዝኡ ነቲ ጅኒ ነቲ ሸይጣን እንዳተገዝአ ነብር ማለት እዩ። ንሱ ባዕሉ ንክወፅእ ካብቲ ጉዳይ ብጣዕሚ፣ ዓብዪ ፀገም እዩ ንሱ ንክወፅእ ማለት እዩ። ንክወፅእ ካብቲ ጉዳይ ሲ ብጣዕሚ ዓብዪ ፀገም ዘጋጥሞ ኢላ የቱብ ኢላ ላህ ስብሓን ወተዓላ ተውበተን ነሱሓ። ነቲ ነገር እቲ ገዲፉ ፈሊጡ ካብ ልቡ እዚ ክሳብ ዝፈልጥ ሰም ሒዞሞ እዮም ዘለዉ፣ ሒዞሞ እዮም ዘለዉ ማለት እዩ። ስለዚ፣ ብሕፅር ዝበለ እዚ፣ ንሳቶም ዝደልይዎ፣ ኣነ ሕጂ መዓት እንዲ ዘሎ ብዙሕ እዩ ዘሎ። ምናልባት ንሕና ሓደ ነገር ሒዝና እንተኸይድና ማለት እዩ፣ እቲ ብዙሕ ነገር እንድሕር ሂብካዮ ሰብ ምናልባት፣ ሓደ ነገር ኣይሕዝን። ስለዚ ኣዝካር ኣብቲ ኣዝካር ኢና ዘለና ማለት እዩ። ኣዝካር እቲ ዝበለፀ ነቲ ናይ ሸያጢን መንገድታት፣ ዝምክት እዩ። ኣልኣዝካር ማለት ንስኻ ምሳኻ ስኒ ከም ዘይቀርብ ክትገብሮ ትኽእል። ናባኻ ከም ዘይቀርብ፣ ናብ ደቅኻ ከም ዘይቀርብ፣ ናብ ገዛኻ ከም ዘይቀርብ፣ ገዛኻ ከም ዘይኣቱ ክትገብሮ ትኽእል ማለት እዩ። ሽፉ ሓታ ኣላህ፣ ሽፉ ከም እስልምና እኮ የለን። ሓታ ስኻ ስኒ፣ ሓደ ሰብኣይ ምስ ሰበይቱ ክራኸብ ከሎ ከማን ኣዝካር ኣሎ። ወዛ ኣዝካር እዚ ንዓኻ ጠቕመካ፣ ነቲ ቆልዓ ከዓ ጠቕሞ፣ ነቲ ዝውለድ ቆልዓ። ሽፉ፣ ያኒ ኣብዚ ከምዚ እዋን ንረቢ ዘኪሩ ከምኡ ዝገብር የለን። ወላኪን ኣብኡ ከማን ኣሎ ኣዝካር ትገብሮ ማለት እዩ። اللهم جنبنا وجنب الشيطان ما رزقتنا. اللهم جنبنا من الشيطان وجنب الشيطان ما رزقتنا ኢልካ ትገብር ማለት እዩ። ሽፉ ኣብዚ ግዜ እዚ ሕጂ እዚ ግዜ ስኒ ሰብ ኣብ ካልእ ሓንጎሉ ኣብ ካልእ ዝኸደሉ እዩ። ኣብኡ ከማን እንድሕር ደኣኒ ትገብር ኮንካ ንስኻ ትጥቀም፣ ወላ እቲ ቆልዓ ዝውለድ ዘሎ ከማን ይጥቀም ማለት እዩ። ሽፉ ኣልኢስላም፣ ያኒ እስልምና ስኒ ከምዚ ንወዲ ሰብሲ ኣብቲ ዓለም ዘሎ ነገራት ካልኦት ዘይበፅሕዎ ነገራት ካልኦት እንታይ ምዃኖም ዘይፈለጡ ምስኦም ከማን ምስኦም ተሓዋዊሶም ዝነብሩ ካልኦት ሕብረተሰብሲ ንዓኻ ግን ኣነፂሩ ነግረካ። ያኒ እዚ ሓመድ እዩ፣ እዚ ከዓ ወርቂ እዩ እንዳበለ የርእየካ ማለት እዩ። ሕጂ ኣብ መንጎ ሓመድን ወርቂ እንዳፈለየ ዘርእየካ እስልምና ጥራሕ እዩ። እዚ ወርቂ እዩ፣ እዚ ሓመድ እዩ፣ እዚ ቤንዚን እዩ፣ እዚ ከምዚ እዩ እንዳበለ ዘርእየካ መሳርሒ እዩ ማለት። الفرقان يفرق بين الحق والباطل። ስለዚ እቲ ባጥል ዝበሃል ነገራት ኩሉ ነገራት እንዳነገረካ ኣነ ብደቂቕ እዩ ዝነግረካ። እሱ እዩ ሕጂ እቲ ናይ እስልምና እውይ ዘብሎም ኩሎም። ንምንታይ እዮም ብደቂቕ ነገራት ይዛረብ? ኣብ ካልኦት ደየለ ማለት ኣይፈልጥዎን እዮም፣ ካልኦት ኣይፈልጥዎን እዮም። ኣነ ዝከረኒ ሓደ ፓኪስታን ነይሩ ስኒ። ሕጂ እዚ ፓኪስታን እንታይ ኣላቶ? ከምዚ ናይ ሳርቶ ተኣሽሙ ኣላቶ ድኳን። ሕጂ ኣብቲ እንዳ ሳርቶ ሓንቲ ካብ ኣውሮፓዊት እያ፣ ከምዚ ሓደ ሓደ ነገራት ከተስፊ ኢላስ ኣብኡ ትመፅእ እሞ እዚኣ ከምዚ ግበረለይ ኢላቶ ትኸይድ። ሕጂ ገለ ምሺ ወይ ደንጊዩ ድዩ ወይ ከዓኒ ወይ ከዓ እሳ ሕጂ ወላ ሰዓት ተፀቢያ ወይ ፍርቂ ሰዓት ተፀቢያ ሒዛቶ ክትከይድ ትደሊ ናብ ርሑቕ ዝበለ ቦታ ክኸውን ይኽእል። ሕጂ ትፅበይ። ሕጂ ክትፅበይ ከላ እቲ ፓኪስታናዊ ኩሉ ግዜ እንተኣሸሙላቶ ቁርኣን ጥራሕ እዩ ዝኸፍት። ቁርኣን ከፊቱ ይሰምዕ። ሕጂ እዚኣ ኣውሮፓዊት መፅያ ኮፍ ኢላ ኣብቲ ገዛ ማለት ኣብቲ ድኳን ክትሰምዕ ከላ ማራ ትርያሕ። በቃ ነብሳ ስኒ ብጣዕሚ ደስ ፈኺስዋ ትኸይድ፣ ይፈኹሳ። ክብድብድብድብ ኢልዋ ዝነበረ ይፈኹሳ። ሕጂ ክገርማ ጀሚሩ ነው። እምቧ። ሕጂ ክትመፅእ ሲ ንክትሰምዕ ቁርኣን ኢላ ትመፅእ። ኮፍ ትብል፣ ሰሚዓ ትኸይድ፣ ሰሚዓ ትኸይድ። ኢላ እንታይ እዩ እዚ ትሰምዖ ዘለኻ? እንታይ እዩ እዚ? ክፈቶ ትብሎ። እዚ ቁርኣን ኢልዋ፣ ከምዝን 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 ኢልዋ። ሕጂ ሳ ነጊራቶ ነው፣ ከምዝን ከምዝን ምስ በለቶ፣ ሓታ ንሱ ተዓጀብ፣ ያኒ ብድሕሪኡ ሓታ ኣብቲ ናታ ሞባይል ገለ ገይሩ ክትሰምዕ ጀሚራ። ሕጂ እቲ ናታ ዝነበረ ስትሬስ ድዩ ወላ ገለ ድዩ ብምሉኡ ከይድላ ብምስማዕ ጥራሕ ኸላስ፣ ያኒ ሱብሓነላህ ተቐቢላ እስልምና። ኣነ ኸላስ ክምስልም ኢላት መስሊማ። እዚ ፓኪስታናዊ ተመርዒዋ ወሲዳቶ ናብቲ ሓዳ ማለት እዩ ወሲዳቶ። ስለዚ እንታይ ሕጂ እዚ ኣልቁርኣን፣ ሹፉ ኣልቁርኣን፣ ተእሲር ኣልቁርኣን ነቲ ሙስሊም፣ ነቲ ዝኣመነ፣ ንኣላህ ስብሓን ወተዓላ ዝፈልጥ፣ እሱ ጥራሕ ደይኮነ ስኒ፣ ዋላ እውን ነቲ ዘይኣምን ሰብ ማዕረ ከመይ ተእሲር ከም ዘለዎ ማለት እዩ። ገለገለ ሰባት ሃል ንክርስትያን ወይ ከዓ ንኻልእ ይኸውን ድዩ ይብሉ ኣለዉ። እወ ይኸውን እዩ። ኣሩቅያ ንኹሉ እዩ። ኣሩቅያ ንኹሉ፣ ተርቂ ንኹሉ። ንኣብነት ረሱል ሰለላሁ ዐለይሂ ወሰለም ሓደ ግዜ ሰሓባ ነይሮም ኣብ ሓደ ቦታ ከይዶም። ሕጂ ኣብ ሓደ ቦታ ምስ ከዱ ኣብቲ ዓዲ ኣትዮም፣ ኣብቲ ዓዲ ምስ ኣተዉ ሓደ ነገር ሃቡና ኢሎሞም፣ ኣጋይሹና ኢሎሞም ማለት እዩ። ማይ ጸሚኦም ገለመታት እዮም ዘለዉ። ስለዚ ሕጂ እንታይ ኢሎሞም? እዋ ኣይንህበኩምን ኢና ኢሎም፣ ምክንያቱ ካኑ ሙሽሪኪን። ስለዚ ኣይንህበኩም ኢና ኣብዮሞም፣ ኣብ ሓንቲ ጸግዒ ኮይኖም ነሳቶም ኮፍ ኢሎም ማለት እዩ። ሕጂ ኣጋጣሚ እቲ ወዲ ናይቲ ቅድሚ ሕጂ እውን ዛሪባ ነይረ መሰለኒ፣ ናይቲ ወዲ ኣቦኡ ናይቲ ዓዲ ጭቃ ዓዲ እዩ ክንብሎ፣ ኣዛዚ እዩ። ስለዚ ተመን ነኺስዎ ዝገብርዎ ጨኒቕዎም። እቲ ቆልዓስ በቃ ከምዚ ናብ እቲ ኣእዳዉ ድዩ ወላ ገለ እጋሩ ናብ ኣዝረግ ከይዱ ማለት እዩ። ከምዚ ሰማያዊ ክኸውን ጀሚሩ። እቲ ስሚ ከይዱ ማለት እዩ። እቲ ስሚ ስኒ፣ እቲ መርዚ እንዳኸደ ከይዱ ማለት እዩ። ስለዚ ሕጂ በቃ ዝገብርዎ ምስ ጠፍኡ ናብኣቶም ከይዶም፣ በጃኹም ባኒ ርድኡና፣ ከምዚ ከምዚ ኮይኑ ወድና ገለ ብልዎም። ሕጂ ሓደ ሰሓቢ ኢሎም፣ ፈውሲ ኣለኩም ዶ ኢሎሞም፣ እወ ኣለና ኢልዎም። ኣለና ፈውሲ፣ ግን እንድሕር ንሕና ክነሕውዮ ወይ ከዓ ንሕና ንገብረሉ ፈውሲ ንስኹም ክንድዚ ኣባግዕ ትህቡና ኢሎሞም። ሕራይ ተሰማሚዖም መፂኡ ቀሪኡ ኣሎ። هم ሰሓባ ቀሪኡ ኣሎ፣ ሓውዩ፣ ካብቲ ዝነበሮ ኩሉ ነገር ሓውዩ። ኻላስ እተን ኣባጊዕ ሒዞመን ሂቦሞ ማለት እዩ። ሕጂ እንታይ ኢሎም ሰሓባ? ሓሪዶም ድዮም ክበልዕወን? ላ። እምባ፣ ጽንሑ ኢሎም፣ ኣይንሕረደን ወላ ገለ ይነብለን። ምኽንያቱ ቅድም ክንፈልጥ ኣለና፣ ሃል እዚአን ክንበልዐን ይፍቀደልና ድዩ ወይስ ኣይፍቀደልናን ክንፈልጥ ኣለና። ምኽንያቱ ከምዚ ጌርና ኢና ኣምፂእናየን ዘለና። ስለዚ በሉ ንኺድ ተባሂሎም መንገዶም ቀፂሎም ናብ ረሱል ሰለላሁ ዐለይሂ ወሰለም ከይዶም። ያ ረሱሉላህ ኢሎሞም፣ ከምዝን ከምዝን ገጢምና ስኒ ክንበልዖ ንኽእል ዲና ኢሎሞም። ረሱል ሰለላሁ ዐለይሂ ወሰለም ከዓ ንዓም ኢሎሞም፣ ንዓይ ከማን ሃቡኒ ምሳኹም ኢሎሞም። ስለዚ ፀዊዖሞ ነቲ ዝቐርአ ማለት እዩ። እንታይ ቀሪእካ ኢሎሞ። እንታይ ቀሪኡ ትፈልጡ? ሱረት ኣልፋቲሓ። ሱረት ኣልፋቲሓ ቀሪኡ ኢሎም። ወማ ኣድራካ ኢናሃ ሩቅያ ኢሎሞ። መን ነጊርካ ደኣኒ ንሳ ፈውሲ ምዃና፣ መድሃኒት ምዃና ኢሎሞ። ስለዚ ሩቅያ በዚ ናይ ሱረት ኣልፋቲሓ ተትብት ኢናሃ ሩቅያ። ስለዚ ሃከዛ ሰሓባ፣ ያኒ፣ ሹፉ፣ ሰሓባ ከምዚኦም ነይሮም። ዝኾነ ነገር ከዓ ቀጥታ ኣብ ውሳነ ኣትዮም ኣይበልዑ፣ ኣይሰትዩ፣ ክሓቱ ኣለዎም። ሃል ሃዛ ሓራም ወላ ሓላል ኣይጥቀሙን እዮም። ለይሽ ይጥቀሙሉ? ሎሚ ሰብ ለካ ከምዚ፣ ከምዚ፣ ከምዚ ኣሎ፣ ከምዚ ተጠቒሙሉ ክንደይ ዓመት ገለ ገይሩ፣ ኣነ ከምዚ፣ ከምዚ ነይርኒ ገንዘብ ሲ ኣብ ከምዚ እትየ፣ ኣብ ከምዚ እትየስ ሕጂ ከመይ ይብሉ? ሕጂ ከማን ምሕታቱ ጽቡቕ እዩ፣ ኤኒወይ። ግን ኣቐዲምካ ከይኣተኻ ኣብ ዝኾነ ነገር ትሓትት፣ ደሓር ትሰርሕ። ወረቐት ኣየልዕሉን ነይሮም ኣብ መንገዲ፣ ኢላ ክሓቱ ኣለዎም። ሃል እዚኣ፣ ሃል የጁዝ ወላ ላ ኢሎም። ስለዚ ሱብሓነላህ ናይ ሰሓባ ከነነጻጽሮ ፍዕለን ኣይንኽእልን ኢና ማለት እዩ። ስለዚ እስኪ ሕቶ እንድሕር ኣለኩም፣ ምናልባት ምስቲ ሕቶ ክንከይድ። ናስር፣ ሕቶ ኣለካ? ኦፕሬት ትብል ዘላ ኣይረኣኽዋን ሽምካ። ሕቶ እንድሕር ኣለኩም ኮይኑ፣ ምናልባት ቅድም ንዓኹም ክንህብ ማለት እዩ። እንታይ ደኣ ሎሚ ሸር ዘይትገብሩ ዘለኹም? ሸር ግበሩ እስኪ። طيب፣ بالنسبة ናይ ከምዚታት ሕቶ ዘለዎ ክሓትት ይኽእል እዩ። طيب። ኦኬ፣ ስለዚ ሕጂ እቲ ጥሩቃት ናይ እንታይ ኢና ንርኢ ዘለና ሕጂ? ኣልኣጅናን እንታይ እንታይ እዮም ዝፈትዉ? እንታይ እንድሕር ጌርካ እዮም ከ ናባኻ ዝጽግዑ? ኩሉ ግዜ ነጃሳ ኢልና ኣለና። ስለዚ ሓደ ሰብ ሲ ኩሉ ግዜ ውዱእ ገይሩ ዝኸይድ እንድሕር ኮይኑ ኸ? እሽ ረኣይኩም? ሓደ ሰብ ኩሉ ግዜ ውዱእ ዝገብር መን ይቐርቦ? ወላ ሓደ ይቀርቦን። ውዱእ ገይሩ ዝኸይድ ሰብ። ኣዝካረ ሰባሕ ወልመሳእ ዝገብር፣ ካብ ገዝኡ ክወፅእ ከሎ ኣዝካር እናገበረ ዝወፅእ፣ ክኣቱ ከሎ ኣዝካር ዝገብር፣ ወላ ሓደ ይቀርቦን እዩ ዝገርመኩም። ወላ ሓደ ይቀርቦን። ስለዚ እቲ ኣልኣዝካር፣ ንኣብነት ሕጂ ኣዝካር ሰባሕ ወልመሳእ ሲ ዓብዪ ተኣሽሙ እዩ። መብዛሕትኡ ሰብ ከዓ ኣዝካር ሰባሕ ወልመሳእ ስለ ዝገደፈ፣ ስለ ዘይጥቀመሉ፣ ወኣዳብ ኖም ንባዕሉ፣ ኣብ ኣዳብ ኖም ከዓ ኣዝካር ሰባሕ ወልመሳእ ብዙሕ ሰብ ይፈልጦ እዩ። ጥቕምታቱ ግን ዝኾነ ኣዝካር ሰባሕ ወልመሳእ ዝገብር ሰብ እንድሕር ኮይኑ፣ ሓታ እታ ናይ መጀመርያ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ትብል ንበይና 100 ግዜ ዝገብራ እንድሕር ኮይኑ፣ ነዚ ሰብ እዚ ስሕር፣ ሓሰድ፣ ዓይኒ ዝበሃል ነገራት ኣይቀርቦን እዩ። ምኽንያቱ ኸላስ ተሓልዩ ኣሎ ማለት እዩ ብኣላህ ስብሓን ወተዓላ። ሕሉ። እዚኣ ሕጂ ኣዝካረ ሰባሕ ወልመሳእ። ጠይብ፣ እቲ ካልእ ከኒ? እቲ ካልእ ነገር፣ እቲ ካልእ ኣዝካራት ከ? ልክዕ ከምኡ እቲ ኣዝካራት ከኣኒ። ሕጂ ንሕና እንታይ ኢልና ዓንተ ወይ ኣብ ምግቢ ኢልና፣ ኣብ ገለ ኢልና፣ ኣብ ገለ ክትከይድ ከለኻ፣ ክትወፅእ ከለኻ፣ እንድሕር ክትኣቱ ከለኻ ገዛኻ ኣዝካር ትገብር ተኾንካ፣ እቲ ምሳኻ ዝመፁ ንገዛኻ ክኣትዉ ዝደልዩ ኩሎም ኣጅናን ትኽልክሎም ኣለኻ ማለት እዩ። ኣይኣትዉን እዮም ምሳኻ እንድሕር ኣዝካር ጌርካ ኣቲኻ። ስቕ ኢልካ እንድሕር ትኣቱ ኾንካ ግን ስቕ ኢሎም ይኣትዉ ምሳኻ። ሓንቲ ካብዘን ኣዴታትና ማለት እየን፣ ይዕለማ ነይረን፣ ገለ የብል ነይረን። ሕጂ እስኪ እንታይ ትዕለማ? እዋ፣ እንታይ ኢሉ ዓሊምና ሓደ ግዜ ኢለን ይነገራ ነይረን። ጽብቕቲ ዘረባ ስለ ዝኾነት እየ፣ ተኣሽሙ ገይረያ፣ ዘኪረያ። ሕጂ፣ ሓደ ዕባራን ሓደ ህጡርን ዝኾኑ ክልተ ሸያጢንሲ ተራኺቦም። ሕጂ ይብሎ ኣሎ፣ ኣብቲ ኣፍ ደገ ዓቢሩ፣ እቲ ሓደ ኸዓ ዝሓጠረ እዩ። መፂኡ፣ "እንታይ ደኣ ኮንካ ዓቢርካ?" ኢልዎ። "እምባእ፣ እንታይ ክገብር ኢልካኒ?" ኢልዎ። ክኣቱ ክብል ከለኹ ኣዝካር ገብር ሰብኣይ እዚ ንገዝኡ ክኣቱ ኣይክእልን። ክበልዕ እንከሎ፣ ኣብ ዝኾነ ቦታ ክበልዕ እንከሎ፣ ምስኣቶም ክበልዕ ተደለኹ ኣዝካር ገብሩ ክበልዕ ኣይክእልን። ክድቅስ እንከሎ ብኣደብ፣ ብናይ ኣዳብ ኖም ይድቅስ። ዋላ ኣነ ኣብዚኣ ንህልዎ ከልካ ኣብ ደገ ይሓድር፣ ኣብ ደገ ይውዕል፣ ክበልዕ ኣይክእል፣ ክሰቲ ኣይክእል ኮይነ። ጠምየ ኢልዎ። ስለዚ ሕጂ እቲ ህጣራ ግን፣ "እዋይ፣ ንስኻ ደኣ ሓደ ተኣሽሙ እንዲኻ ረኺብካ?" ኢልዎ። "እ? ንዓኻ ዝኸውን ኣይኮነን ረኺብካዮ ዘለኻ?" ኢልዎ። "ኣነ ደኣ ክመጽእ ከለኹ፣ ስቕ ኢሉ እዩ ዝኣቱ ገዝኡ፣ ድርግም ከኣ ብል ምስኡ ይኣቱ። ክበልዕ እንከሎ ስቕ ኢሉ ብስሚላህ ይብልን እዩ። ዋላ ሓንቲ ነገር ኣይገብርን እዩ፣ ስቕ ኢሉ እዩ ዝበልዕ። ምስኡ ከኣ ብላዕ፣ ምስኡ ከኣ ስተይ፣ ምስኡ ደቅስ። ስቕ ኢሉ እዩ ዝድቅስ፣ ኻላስ። ስለዚ ከምዚ እንተለኹልካ ክንዲ ገለ ኮይነ ሃጢረ" ይብሎ ማለት እዩ። ስለዚ ብኸምዚ ገይሩ እዩ ኣረዲእወን፣ እቲ ንዐን ዝዕልመን ዝነበረ ማለት እዩ። ዋላ ጽቡቕቲ ኣረዳድኣ ገይሩ ኣረዲእወን። ሊኣኑ ኻላስ እቲ ሓደ ዋላ ሓንቲ ዝረኽቦ ነገር የብሉን። እቲ ሓደ ግን ዝረኽቦ ነገር ስለ ዝነበሮ እዩ ማለት እዩ። ሶ ኣብ መንጎ እቲ ምግባርን ኣብ መንጎ እቲ ኣዝካር ዘይምግባርን እዩ ሕጂ እቲ ምጥቃምን ዘይምጥቃምን እዩ። ኩሉ ኣልኢስላም ይጠቕመካ እዩ። ንዓኻ ይጠቅም። ንስኻ ንእስልምና ትገብረሉ ነገር የብልካን። ማለት ንስኻ ንኣላህ ትገብረሉ ነገር የብልካን። ካባኻ ኣላህ ዝደልዮ ነገር እንታይ እዩ? ንስኻ ንነብስኻ ክትጥቀም እዩ ዝደልየካ። ያዕኒ ጀና ክትኣትው ደልየካ። በቲ ናቱ መንገዲ ዘርኣየካ እንድሕር ከይድካ፣ ካብ ብዙሕ ነገራት ኣብ ዓለም ዝገበሮም ሕማቕ ነገራት ካብ ኩሎም እንታይ ትኸውን ኣለኻ? ትሕለው ኣለኻ። ስለዚ ሕጂ ተጠቃምነት ናትካ እዩ ደኣ እምበር ኣላህ ካባኻ ዝጥቀሞ ነገር የብሉን። ካብ ደቂ ሰባት ኣላህ ዝጥቀሞ ነገር የብሉን። ዝጥቀሞ ነገር ኣሎ ድዩ? ወላ ሓንቲ የለን። ወላ ኣብ ሓዲስ እንታይ ይብል? "ክትጎድኡኒ እንተትደልዩ ስኒ ክትጎድኡኒ ኣይትኽእሉን ኢኹም። ወይ ከዓ ክትጠቕሙኒ እንተትእከቡ፣ ካብ መጀመርያ ሰብ ዘሎ ክሳብ ጫፍ ዘሎ ሰብ ኣጋንንትን ብምልኦም ኮይኖም ንኣላህ ንክትጠቕሙ እንድሕር ኮይኖም ሲ ክትጠቕሙን ኣይትኽእሉን ኢኹም፣ ወላ ክትጎድኡን እውን ኣይትኽእሉን ኢኹም።" እሱ እዩ ግን ንዓኻ ዝህበካ ማለት እሱ እዩ። እንድሕር ደኣ በቲ ናቱ መንገዲ ኸይድካ ንስኻ ትጥቀም። እቲ ዝዓበየ ጥቕሚ ከዓ ኣልጀና። በቲ ናቱ መንገዲ እንድሕር ከይድካ ከዓኒ ነታ ጀና ሂብካ ኣሎ ማለት እዩ። ስለ ተጠቃማይ ዶ ኾንካ? ነዓም። ስለ ዝሰራሕካ፣ ስለ ተጠቐምካሉ፣ ንኣላህ ክትብል ስለ ተጠቐምካ፣ በቲ እሱ ዝበለካ መንገዲ ስለ ዝኸድካ፣ ጽባሕ ንጎ ከዓ ዓብዪ ጥቕሚ ረኺብካ፣ ካብቶም ዝተዓወቱ ጀና ድማ ኾንካ። እቲ ካልእ እቲ ቀለልቲ ነገራት ኣብ ኣዱንያ ትረኽቦ ረኺብካዮ ኣለኻ። ትረኽቦ ኣለኻ ማለት እዩ። ነገር ግን እቲ ዝዓበየ ነገር ከዓ ገይርልካ ዘሎ ኣብ ጀና ከዓ ረኺብካዮ ማለት እዩ። ስለዚ ኣልኢስላም እንታይ እዩ? መንፈዓ እዩ። ንዓኻ ጥራሕ ይጠቕመካ። ንስኻ ኣይኮንካን ትጠቕሞ ንእስልምና። ምኽንያቱ ረቢ እዩ ዝሕልዎ እቲ ዲን። እቲ ዲን ሲ ረቢ እዩ ዝሕልዎ። ስለዚ እንታይ እዩ ዝደልየካ ካባኻ? እምነትን ዓመለ ሳልሕን እዩ ዝደሊ ካባኻ። ሰብሪ ይደሊ ካባኻ። ነቲ ዝመጻካ ነገር ሰብሪ ግበር ይብለካ። ነቲ ትረኽቦ ነገራት ሰብሪ ግበር ይብለካ። ብሰብሪ ክትከዶ ኣለካ፣ ብትዕግስቲ ክትከዶ ኣለካ ማለት እዩ። ወተቕዋ ይጠልብ ካባኻ። ተቕዋ ማለት ንኣላህ ክትፈርሖ ወይ ከዓኒ በቲ ኣላህ ሓራም ዝበሎ ነገር ክትገብርን፣ ተቕዋ ማለት ኣላህ ሓራም ዝበሎ ነገር ክትክልከልን እቲ ሓላል ዝበሎ ነገር ክትገብርን ማለት እዩ። ስለዚ ተቕዋ ማለት እንታይ እዩ? ኣላህ ስብሓነሁ ወተዓላ ሓላል ዝበሎ ነገር ክትገብርን እቲ ንሱ ሓራም ዝበሎ ነገር ክትገድፍን። هذا هو التقوى። እዚ እንድሕር ጌርካ፣ ኻላስ ንስኻ ስኒ ካብቶም ተዓወትቲ ኢኻ ማለት እዩ። ኣብዛ ዱንያ ሓፂር ግዜ ነርካ፣ ንቁሩብ ግዜ ኣብዛ ዓለም እዚኣ ነርካ ስኒ፣ ድሓር እታ ዘለኣለማዊት ዓለም ዝገዛእካ ሰብ ኢኻ ማለት እዩ በዛ ንእሽተይ። ወላኪን ካልኦት እንታይ ኣለዉ? الذين اشتروا حياة الدنيا ምሽ ኣለዉ بالآخرة። እዚ ሓያት ዱንያ ስኒ ገዚኦሞ፣ በተ ናይ ኣኼራ ገይሮም ገዚኦሞ። ነቲ ዘለኣለማዊ ናብርኦም ዝፅበዮም ዘሎ ጀናስ ንዕኡ ሸይጦም ሲ ነዛ ናይ ዓለማዊት ፈትዮም፣ ነታ ዘለኣለማዊት ጀና በዚ ገይሮም ሸይጦማ ማለት እዩ። እዚኦም እቶም ኣኼራ ዝሸጡ ሰባት እዮም። ኣኼርኦም ሲ ሸይጦማ ብዱንያ። እቶም ንፉዓት ግን ኣንጻራ እዩ ማለት እዩ። ተረዲኣትኩም ኣላ? እዛ ዱንያ እዮም ሸይጦማ፣ እሶም ብኣኼራ ሸይጦማ። ምክንያቱ እዛ ዱንያ እዚኣ الذين اشتروا حياة الدنيا بالآخرة ዝበሎም እዚኦም እቶም ኣብዚ ዱንያ እዚ ነዚኣ ዓለም እዚኣ ፈትዮም ሲ ነቲ ፅባሕ ንጎ ዝኣትዎ ጀና ንዑ ዝሸጥዎ ማለት እዮም። በዚ ሓያት ዱንያ ገዲፎማ እቲኣ ረሲዖማ ማለት እዩ። ኩሉ ነገራት ኣብዚ ጥራሕ ይደልይዎ። ኣይሰርሑ፣ ነታ ትመፅእ ዘላ ኣይሰርሑ። ኩሉ ስርሖምን ኩሉ ተግባሮም በቃ ልፍዓት ናቶም ከም ተኣሽሙ ከም እንስሳ ሰሪሖም ማለት እዩ። ከም ኣድጊ ሰሪሖም ኣብዚ ዓለም ሃብቲሞም ገለ ገይሮም ገለ ገይሮም ግን ኣብዚ ዓለም ጥራሕ ነይሩ። ናይታ ኣኼራ ግን ኣይሓስቡላን ነይሮም ማለት እዩ። ናይ ኣኼራ ምሕሳብ ገዲፎሞ ማለት እዩ። ስለዚ እዚኦም ሕጂ ሸይጦማ ማለት እዩ። እቲኣስ ሸይጦማ በዛ ዱንያ እዚኣ። والعكس والصحيح العكس يعني እቲ ሓቂ ከዓኒ ብዓክስ እዩ። እቶም ናይ ጀና ዝደልዩ ከዓኒ ነታ ጀና ዘለኣለማዊ ስኒ ዝኣትዋ ነዛ ዱንያ ረጊፆማ ማለት እዩ። ነዛ ዱንያ እዚኣ ረጊፆም እቲ ንጀና ዘድሊ ነገራት ጥራሕ ሰሪሖም ዝኸዱ ሰባት ማለት እዩ። ዓለም ከየታለለቶም። ስለዚ ስብሓንላህ እዚ ሕጂ ኣብ መንጎ እዚኦምን ኣብ መንጎ እዝን ዓብዪ ዝኾነ ፍልልይ ኣሎ ማለት እዩ። ሶ እንሻላ ሕቶ ተለኩም፣ ሕቶ እንድሕር ኣለኩም ኮይኑ ሕቶ ዘለዎ ሰብ ተሎ ከነብል ተደይሎ እታ ሰዓት ኣኺላ ስብሓንላህ። ሕቶ ዘለዎ ሰብ ኣሎ? ኦኬ፣ ሕቶ ኣይብልኩምን መስለኒ። ናስር ኣለካ ድዩ ሕቶ? طيب እምበኣር እንሻኣላህ፣ ከምቲ ዝበልኩኹም ምናልባት እቲ ዝኾነ ኣብቲ ናይ ሩቅያ ፌስቡክ ትሰዱ ሰባት ኣይትስደዱ ኣብ ፌስቡክ፣ ኣነ ኣይሪኦን እየ ስለ ዝመልአ። ኣብዚ ናይ ቲክቶክ ትሰዱ ማለት እዩ። ኣብ ናይ ቲክቶክ ግን ኩሉ ተኣሸሞ ከምዝን ከምዝን ኢልኩም ስደዱ። ወላሂ ተዓለጁ፣ ነብስኹም ዓሊጁ ባዕልኻትኩም። እቲ ዕላጅ ኣብ ፊል ቁርኣን ኣሎ፣ ወፊ ሱነት ረሱል ሰለላሁ ዐለይሂ ወሰለም ኣሎ። ካብ ብዙሕ ነገራት ኢኹም፣ ብፍላይ ኣብ ኣውሮፓ ዘሎ እዚ እክቲኣባት፣ ስትሬስ፣ ገለ መለታት ዶ ብሙሉእ እዚታት እዚ ቁርኣን እዚ እዩ ዝዕልጆ። ወከሲር ብዙሓት ኣውሮፓውያን ነዚ ቁርኣን እዚ ምስ ረኸቡ እቲ ዝነበሮም ብምሉኡ ናይ ሓያት ዱንያ ናታቶም ስትሬስ እዩ፣ እቲ ላይፍ ናቶም፣ እቲ ሕማቕ ነገሩ ዘልገሰሎም ኣብዚ ቁርኣን እዚ ምስ ኣስለሙ፣ ምስ ረኣይዎ ኩነታቶም እዮም፣ ምስ ተረይሑ እዮም። ከምኡ እዮም ዝብሉኻ። እዚ ራሓ እዚ ረኺብና ኣይንፈልጥን እዮም ዝብሉ። ስለዚ ንሕና ኣውላ ክንጥቀመሉ ግባእ ማለት እዩ ከም ሙስሊሚን። ስለዚ ባረከላሁ ፊኩም። ሕቶ እንድሕር ዘይብልኩም ናይ ሎማዓንቲ በዚ ክንውድእ ኢና ማለት እዩ። ምናልባት ኣቡ ሙሳ ኣኪድ ሕቶ ኣለዎ። ኣቡ ሙሳ ከይሓተተ ይከይድን ይኽእል እዩ። ማሻላ ዓለይ። በስ ርእየ ኣለኹ፣ እንሻኣላህ ክምልሰልካ እየ ኣቡ ሙሳ። السلام عليكم ورحمة الله وبركاته. بارك الله فيك هدام سنية. ነታ መሰጅ ሰደድኩልካ እየ ንዓያ ሓሲበ ነይረ። እንዳሕና ብጣዕሚ ከምልሰለይ። ኣዋ፣ ኣዋ። ኣብ ናይ ሎማዓንቲ ሕቶ የብለይን። እንሻላህ ኣብ ካልእ ግዜ ግን ያኒ እዚ ትገብሮ ዘለኻ ብዙሕ ጥቕሚ እንድዩ ዘለዎ። And ከምዚታት ደድመፀና ሓሳብ ድዩ ወይ ኣብ ዘጋጥመና ኣብ ህይወት ኣብ ከባቢና ከምዚታት እንዳሓተትና ተጠቀምቲ ክንከውን እንሻላህ። بارك الله فيك. الله يسلمك. እንሻኣላህ ርእየ ኣለኹ፣ መልሰልካ እየ። بارك الله فيك. بارك الله السلام فيك. عليكم ورحمة الله وبركاته. وعليكم السلام ورحمة الله. ናስር ኣለካ ሕቶ ወይ ኣብ ላዕሊ ዘላ ኦፕሬት? ኦፕሬት እያ ወላ? ሕቶ ኣለካ ናስር? السلام عليكم ورحمة الله وبركاته أبو منصور. وعليكم السلام ورحمة الله وبركاته. ወላሂ ጀዛክላ ኸይር። ወላ ኣነ ከማን ብዙሕ ሕቶ የብለን፣ ግን ጀዛክላ ኸይር እዛ ትገብሮ ዘለኻ እንሻላ ረብል ዓለሚን ሓሳብካ ይቐበለካ እንሻላ። እዛ ሰዓት ክንደይ ኣነስ ደንጉየ ስለ ዝኣተኹስ እታ ሰዓት ሰዓት ክንደይ ኢኹም ትጀምሩ? ቀዳም ጥራይ ድዩ ዋላ ካልእ መዓልቲ ኣብ ካልእ ግዜታት ትገብሩ ዶም ዋላ ወይ ካስ ሰዓት ክንደይ ኢኹም ትጀምሩ? እወ፣ ብዙሕ ኣለና። ኣብ እዚኣ ሸበከት ሰላም እንተ ኣሽሙ ግበራ፣ ፎሎው ግበራ። በርናመጃት ዘለዋ ይመጽእ እዩ። ንኣብነት ሕጂ ሎማዓንቲ ኣሎ። ሎማዓንቲ ሰዓት 11 ብናይ ኤርትራ ኣቆጻጽራ ሰዓት 11 እዩ ጀሚሩ ማለት እዩ። ሓንቲ ሰዓት እያ፣ 12 ኮይኑ ሕጂ ንውድእ ኢና። ሓሙስ ድማ ኣላ። ሓሙስ ድማ ሰዓት 4 ሓሙስ? ሓሙስ ሰዓት 4 ናይ ምሸት ማለት እዩ። ኣብዚ 10 ወገን ሰዓት 4፣ ካብ 4 ክሳብ 5 ማለት እያ። እሳ 4 ትጅምር። እሳ ኸዓ ናይ ፈተዋ ሸኽ መሓመድ ዓብደላ ኣሎ፣ ብሓንሳብ ንኣቱ ምስኡ ማለት እዩ። ሶሉስ ድማ ኣላ ሰዓት 2። ሶሉስ ሰዓት 2 ድማ ቀትሪ ሰዓት 2 ብናይ ኤርትራ ኣቆጻጽራ ይኹሉ ኣሎ ማለት እዩ። ሶ ኣብ ዩቲዩብ ክትብልዎ ትኽእሉ ኢኹም። ሕቶ እንድሕር ኣለኩም ግን ኣብ ቲክቶክ ይበልጽ ማለት እዩ። እንሻኣላህ እዚ በራምጅ ኣሎ፣ ግን እዚ ከም በራምጅ ናይ ምስ ቲክቶክ ተኣሳሰሩ ኮይኑ ካልእ ምስ ቲክቶክ ዘይተኣሳሰረ ነገር ኣሎ። ንኣብነት ሕጂ ረቡዕ ኣሎ፣ ቀዳያ ኤሪትሪያ ዝብል ኣሎ፣ ሰዓት 2 ይጅምር። ከምኡታት ኣሎ። ሶኒ ሙሉእ እታ ሽሙ ርኢኻ ኢላ ዝበዝሕ ግዜ ኣሎ። እንድሕር ፎሎው ትገብሮ ኮንኩም ክትሪእዎ ትኽእሉ። ወላ ሕጂ ስራሕ ተለኻ ተመሊስካ እቲ ዝነበረ ክትሪኦ ትኽእል ኢኻ ማለት እዩ። ባረከላሁ ፊክ። ግን እዛ ናይ ቀደም ግን ሰዓት 11 ትጅምር። ኣነ ሕጂ ካብ ስዊድን እየ ዘለኹ። ሕጂ ንኣብነት ንስዊድን ሰዓት 9 ማለት እዩ። ክንደይ ኣሎ ሕጂ ሰዓት ኣባኻትኩም? ሕጂ 15 ኣሎ። ሰዓት 9 ማለት እዩ። 10? እወ፣ ሕጂ ስለዚ 2 ሰዓት፣ 2 ሰዓት ኣለዎ ፍልልይ ማለት እዩ ሕጂ። ስለዚ ሰዓት 11 ማለት ሰዓት 9 ማለት እዩ ኣባኻትኩም። እወ፣ እወ። ኦኬ። ዋላ ጀዛክ። الله يسلمك، بارك الله فيك. طيب. ኦኬ፣ ካልኦት ሕቶ ኣለኩም? السلام عليكم ورحمة الله وبركاته. وعليكم السلام ورحمة الله. أستاذ آدمسون. يا أهلا وسهلا، كيف حالك؟ الله يسلمك. الله يخليك يا رب. ይስማዕ ኣለኹ ጽቡቕ? እወ፣ እወ፣ ትስማዕ ኣለኻ። ወኣነ ሽውየ ፍልይ ዝበለት ሕቶ ኣላትኒ፣ معليش سامحني يا أخي. تفضل. መጀመርታ ንስኻ ራቂ ሸርዒ ዲኻ? أي، تفضل. راقي أنت؟ راقي شرعي؟ أي، نعم. ኦኬ፣ خلاص. ማለት ኩሉ ሻዕ ማሻኣላህ እቲ መደብካ ብዛዕባ ሩቅያ፣ ሩቅያ፣ ያኒ ኣብ ሩቅያ ትነጥፍ ተኾይንካ፣ ማዕረ ከምዚ ዲኻ፣ هل أنت تحث الناس ولا ማዕረ ከምዚ ሰባት ዝሓመሙ ኣሎና ወይ ህዝቢ ዝሓመሙ ኣሎና? ብኸመይ እታ ሕቶይ? ኦ፣ ብዙሕ ኣሎ። ኦ፣ ብዙሕ ሰብ ይሓምም እዩ። ብዙሕ ሰብ ጸገማቱ ከም ዘለና ከም ዝኾይና ስለ ዝብል ሩቅያ ንገብር ከለና ንሪኦ ማለት እዩ። ሕጂ እቲ ሰብ ካልእ ከስተፊድ ምእንታን ካልእ ክመሃረሉ ኢና ሕጂ ብዚ ንዛረበሉ። ተረዲእካ? ዋሃዳ፣ ነፃ ዝኾነ እዩ ታሽሙ። ما نأخذ شيء። ተረዲእካኒ? ነቲ ሰብ ንምሕጋዝ እዩ እንሻኣላህ። ስለዚ ካልእ ሕቶ ኣለካ? لا، شكرا، جزاك الله خير. እወ። እንሻኣላህ። እዚ ከም መደብ ናይ ሩቅያ ሕጂ ምጺናዮ ዘለና ከም መደብ ኢና እምበር ኣብዚ መደብና ዝተፈላለየ እዩ። ከምቲ ትፈልጥዎ ዝሓለፈ ግዜ መሻይኽ ዝመጹሉ፣ ናይ ከምዚ ዝተፈላለየ፣ ናይ ላይፍ ኮች ዝበሃል እውን መጽያ ነይራ። እንድሕር ርኢኹማ ነይርኩም ሰምሃር። ከምኡ እውን ደካትራ ዝተፈላለዩ ነገራት ኢና ነምጽእ። ሕጂ ግን ኣብ ናይ ሩቅያ ጉዳይ ስለ ዘለና ኢና ብዛዕባ ሩቅያ ንዛረብ ዘለና እምበር እዚ መደብ እዚ ናይ ሩቅያ ኣይኮነን፣ ኩሉ ዝተፈላለየ መደባት እዩ። ሕጂ ናይ ሩቅያ ንዛረብ ኣለና። ናይ ሕክምና እውን ዶክተራ እንሻኣላህ ክትመጻና ኣብ ዝመጽእ ዝቕጽል ዘሎ፣ ዶክተር ኣላ ብዛዕባ ሕክምና ጉዳያት ክንርኢ ኢና። መሻይኽ ኣለዉ ክመጹና እዮም። ንሳቶም እውን ሕቶታት እንዳሓተትና እቲ ንደልዮ ነገራት፣ ንኣብነት ሕጂ ካብቲ ዝሓለፈ ግዜ ሓደ ሓደ ክጠቕሰልካ እንድሕር ኮይነ፣ ነርካ ኢኻ፣ I think፣ ግን ነቶም ካልኦት ከምዚ ናይ ንኣብነት መንእሰያት ስለምንታይ እዮም ሕጂ ዘይምርዓዉ ዘለዉ፣ እንታይ ክገብሩ ኣለዎም፣ ኣብ ሓዳር ኩነታት እውን ኣቲና ብዙሕ ተዘራሪብና፣ ምስቲ ጸገማት ዘሎ ሕጂ ኣብ ኣውሮፓ እንታይ ክገብር ኣለዎ፣ ምስ ደቁ፣ ምስ ገለ፣ እዚታት እውን ከም ክኢላታት حان الآن موعد صلاة الظهر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي